ሰላም፣ ከመይ ቀኒኹም ክቡራት ተኸታተልቲ መደባት ኤሪ ቲቪ? ሰሙናዊ ፍጻመታት ስፖርት ናይ ዝሓለፈ ሰሙን ሒዝና ኣቕሪብና ኣለና። ንምክትታልኩም ክትቅጽሉ ደጊምና ብኽብሪ ንዕድም። ዓመታዊ ብፌደሬሽን ቅድድም ብሽክለታ ዞባ ማእከል ተወዲቡ ዝካየድ ሻምፒዮን ቅድድም ብሽክለታ ዞባ ማእከል ካብ 11 ክሳብ 18 ታሕሳስ 2022 ናይ ሰለስተ መዓልታት መድረኽ ዕምሪ ዘለዎ እዩ ኣካይዱ። ፈለማ ኣንጊሆም ሰዓት 7:40 ቅድሚ ቀትሪ ውድድሮም ዘካየዱ ጁኒየር ደቂ ተባዕትዮ እዮም ነይሮም። 60 ተቐዳደምቲ 108.9 ኪሎ ሜተር ንምሽፋን ከኣ ኣብ መስርዕ ተረኺቦም ንዝተዳለወሎም ናይ ክልተ መድረኽ ውድድር ኣሰላሰሉ። ኣብቲ ዕለት ከኣ ክልተ ኢንተርሚድየት ናይ ነጥብን ናይ ግዜን ብመንጎ ቅጽበታዊ ውድድር ተሰሪዕናሎም ነበራ። ተቐዳደምቲ ሳሙኤል ገብሪት፣ ሜሮን ምስግና፣ ሮቤል ግርማይ ሰለስቲኦም ጋንታ ደንደን ከኣ ተመራሪሖም ተዓዊቶም። ቀጺላ ኣብ ዝሰዓበት ካልኣይቲ ኢንተርሚድየት ተቐዳደምቲ ሄኖስ ሳምሶም ሰበል፣ ናትናኤል ተስፋሚካኤል ውልቂ፣ ናትናኤል ተኽለሃይማኖት መደበር ድማ ነጥብን ግዜን ከሲቦም። እዞም ንውድድሮም ብዘገምታ ዘካየዱ ተቐዳደምቲ መወዳእታ ዘካየድዎ ሓያል ቅጽበታዊ ውድድር ርብርብ ዝነበሮ ድማ ተቐዳዳማይ ጋንታ ደንደን ሳሙኤል ገብሪት ንውድድሩ ብ42.1 ኣብ ሰዓት እናረገጸ ቀዳማይ ኮይኑ ክዕወት ከሎ፣ ዳንኤል ርእሶም ደቡብ፣ ቴድሮስ ዳንኤል ኣስፔኮ፣ ህያብ ሃብቶም ኤርተል፣ ናትናኤል ተኽለሃይማኖት መደበር፣ ኤርምያስ ዑቕባይ ኤርተል፣ ሮቤል መሓሪ ኣስፔኮ፣ ሮቤል ግርማይ ደንደን፣ ሮቤል ዳዊት ሰምበል፣ ሳይሞን ሚካኤል ኤርተል ከኣ ካብ ካልኣይ ክሳብ 10ይ ደረጃ ብምሓዝ ውድድሮም ፈጺሞም። ብሓፈሻ ብውህሉል ነጥቢ ዝተዓወቱ ተቐዳደምቲ እንክረኣዩ፣ ቀዳማይ ሳሙኤል ገብሪት ደንደን ብ23 ነጥቢ 1500 ናቕፋን ወርቂ መዳልያን፣ ካልኣይ ህያብ ሃብቶም ኤርተል ብ14 ነጥቢ 1000 ናቕፋን ብሩር መዳልያን፣ ሳልሳይ ቴድሮስ ዳንኤል ኣስፔኮ ብ13 ነጥቢ 500 ናቕፋን ነሓስ መዳልያን ተሸሊሞም። ኣብ ናይ ውልቂ ናይ ግዜ ውድድር ዝተዓወቱ ተቐዳደምቲ ከኣ፣ ቀዳማይ ሳይሞን ሚካኤል ኤርተል ዋንጫን ወርቂ መዳልያን፣ ካልኣይ ሲራክ ምስጉን ኣስመራ ብሩር መዳልያ፣ ሳልሳይ ሮቤል መሓሪ ኣስፔኮ ነሓስ መዳልያን ኣብ ክሳዶም ኣንጠልጢሎም። ብሓፈሻ ብውህሉል ግዜ ከኣ ዕዉታት ዝኾኑ፣ ቀዳማይ ሳሙኤል ገብሪት ደንደን 3500 ናቕፋን ዋንጫን ወርቂ መዳልያን ጎብለል ሻምፒዮን ዞባ ማእከል ምዃኑ ትገልጽ ናይ ክብሪ ጻዕዳ ማልያ ክለብስ እንከሎ፣ ካልኣይ ሴም ምሕረተኣብ ዋርሳይ 2500 ናቕፋን ብሩር መዳልያን፣ ሳልሳይ ሴም ርእሶም 1500 ናቕፋን ነሓስ መዳልያን ተሸሊሞም። ብጋንታ ደረጃ ቀዳመይቲ ጋንታ ኤርተል ብ17 ሰዓትን 39 ደቂቕን 0.9 ካልኢትን ብዝኾነ ግዜ ዕውትቲ ሻምፒዮን ዞባ ማእከል 2022 ኮይና። ብድሕሪ ጁኒየር ደቂ ተባዕትዮ ምስ ዓበይቲ ልሙዳት ዳኮርሶ ደቂ ተባዕትዮ ተሓዊሰን ንጸወተን ዘካየዳ ተቐዳደምቲ ደቂ ኣንስትዮ እየን ነይረን። ዝተሰላዓለን 99.3 ኪሎ ሜተር ንምሽፋን ከኣ ኣብ መስርዕ ተረኺበን። ተቐዳደምቲ ቅሳነት ወልደሚካኤል፣ ኣድያም ዳዊት፣ ፌበን ሃይለ ከኣ ዕዉታት ቀዳመይቲ ኢንተርሚድየት ክኾና ከለዋ፣ ቀጺላ ኣብ ዝተኻየደት ካልኣይቲ ኢንተርሚድየት ቅጽበታዊ ውድድር ከኣ ተቐዳደምቲ ኣድያም፣ ፌበን፣ ቅሳነት ደጊመን ተዓዊተን። መወዳእታ ኣብ ዘካየድኦ ሓያል ቅጽበታዊ ውድድር ኣድያም ዳዊት ናይ ክለብ ደንደን ንውድድራ ብ3 ሰዓትን 06 ደቂቕን 55 ካልኢትን ብዝኾነ ግዜ ኣብ ሰዓት 31.7 ኪሎ ሜተር እናረገጸት ቀዳመይቲ ኮይና ክትዕወት ከላ፣ ካልኣይቲ ቅሳነት ወልደሚካኤል ሰራይር ሳዋ፣ ሳልሰይቲ ዮርዳኖስ ርእሶም ደንደን፣ ራብዐይቲ ኤልዳና በረኸት ደንደን፣ ሓምሸይቲ ፌበን ሃይለ ዓራግ፣ ሻድሸይቲ ብርኽቲ ፍስሃየ ዓራግ፣ ሻብዐይቲ ሮዚና ብርሃነ ዓራግ፣ ሻምነይቲ ዲቦራ ዳንኤል ደንደን፣ ታሽዐይቲ ሚዛን ሃብተስላሰ ደቡብ፣ 10ይቲ ዊንታ የማነ ደቡብ ናይ መድረኽ ዓወት ተጎናጺፈን። ኣብቲ ዕለት ብዘመዝገበኦ ውህሉል ነጥቢ ከኣ ንዝኽሪ ኣብ ዝሓለፈ ዓመት ብሓደጋ መኪና ካብዛ ዓለም ብሞት ንዝተፈለያ ከዋኽብቲ ተቐዳደምቲ ደሴት ኪዳነን ቤትኤል ፍጹም ብርሃንን ብኣቶ ፍሬዘር ዝተወፈየ ብስእልን ዝወቀበ ታርጌታን መዳልያን ተቐዳደምቲ ኣድያም ዳዊት፣ ቅሳነት ወልደሚካኤል፣ ፌበን ሃይለ ተዓዊተን። ብሓፈሻ ብውህሉል ነጥቢ ኣብ ናይ ውልቂ ክሮኖሜተር ናይ ግዜ ውድድር ማለት እዩ ናይ ካልኣይ መድረኽ ዝተዓወታ ከኣ ቀዳመይቲ ኣድያም ዳዊት ደንደን፣ ካልኣይቲ ቅሳነት ወልደሚካኤል ሰራይር ሳዋ፣ ሳልሰይቲ ዮርዳኖስ ርእሶም ደንደን 1500ን 1000 ከምኡውን 500 ናቕፋ ተሸሊመን። ብሓፈሻ ብውህሉል ግዜ ዝተዓወታ ተቐዳደምቲ ከኣ ቀዳመይቲ ኣድያም ዳዊት ጋንታ ደንደን ብ5 ሰዓትን 56 ደቂቕን 26 ካልኢትን ብዝኾነ ግዜ ዕውትቲ ሻምፒዮን ዞባ ማእከል 2022 ብምዃን 2500 ናቕፋን ዋንጫን ወርቂ መዳልያ ከምኡ ድማ ናይ ክብሪ ማልያ ክትለብስ እንከላ፣ ቅሳነትን ዮርዳኖስን ድማ ናይ 2000፣ 1500 ናቕፋ ብሩር ነሓስ መዳልያ ስዒበን ተዓዊተን። ተቐዳደምቲ ኣድያም፣ ብርኽቲ፣ ፌበን ከኣ ኣብ ናይ ውልቂ ናይ ግዜ ውድድር ብምዕዋት ንሽልማት ዝበቕዓ ተቐዳደምቲ እየን። ብጋንታ ድማ ዓራግ ዕውትቲ ሻምፒዮን ዞባ ማእከል 2022 ናይ ደቂ ኣንስትዮ ዳኮርሶ ኮይና። 168.3 ኪሎ ሜተር ንምሽፋን ኣብ መበገሲ ቦታ ብምርካብ ውድድሮም ኣሃሊሎም ዝፈለሙ ተቐዳደምቲ ከኣ ዓበይቲ ደቂ ተባዕትዮ እዮም ነይሮም። ተቐዳደምቲ ካብ ፈለማ ኣትሒዞም ብሓያል ናህሪ እዮም ውድድሮም ጀሚሮም። ኣብ ዝተፈላለየ ጉጅለታት ከኣ ክመቓቐሉን ክእከቡን ድሕሪ ምውዓል፣ ተቐዳደምቲ ኢሳያስ ፍሳሃየ፣ ሳይሞን ንጉሰ፣ ፋኑኤል ሓይለኣብ ሰለስቲኦም ናይ ውልቂ ካብ ዓባይ ጉጅለ ብነዊሕ ተፈልዮም ድሕሪ ምውጻእ፣ ኣብ ቀዳመይቲ ኢንተርሚድየት ዝተዓወቱ ተቐዳደምቲ እንክረኣዩ። ስዒባ ኣብ ዝተኻየደት ኢንተርሚድየት ከኣ ተቐዳደምቲ ናሆም መኮነን፣ ሚልክያስ ቅዱስ፣ ኢሳያስ ፍሳሃየ ተዓዊቶምላ። ኣብ መወዳእታ ከኣ ተቐዳደምቲ ሚልክያስ ማእከለ ኣስፔኮ፣ ሜሮን ተሾመ ብውልቂ፣ ኣኽሊሉ ገብረሂወት ሰምበል፣ ኣሌክሳንደር ኢሳቕ ኤርተል፣ ዮኤል ኣስመሮም ደንደን፣ ዳንኤል ጊላይ ብውልቂ፣ ሚካኤል ሃብቶም ሰምበል፣ ሚልክያስ ቅዱስ ኣስፔኮ፣ ያፌት ሙሉጌታን ኤቨን የማነን ክልቲኦም ካብ ጋንታ ኤርተል ተመራሪሖም ተዓዊቶም። ብውሁል ነጥቢ ከኣ ቀዳማይ ሜሮን ተሾመ ብውልቂ፣ ካልኣይ ሚልክያስ ማእከለ ኣስፔኮ፣ ሳልሳይ ዮኤል ኣስመሮም ደንደን ብምዕዋት ናይ 2000፣ 1500ን 1000 ናቕፋን መዳልያን ተሸሊሞም። ኣብ ናይ ውልቂ ናይ ግዜ ውድድር ከኣ ቀዳማይ ሜሮን ተሾመ፣ ካልኣይ ኖቤል ሚካኤል ኤርተል፣ ሳልሳይ ያፌት ሙሉጌታ ኤርተል ዋንጫን መዳልያን ረኺቦም። ብውህሉል ግዜ ኣብ ክልተ መድረኽ ዝተዓወቱ ተቐዳደምቲ እንክረኣዩ፣ ቀዳማይ ሜሮን ተሾመ ብውልቂ ብ7 ሰዓትን 15 ደቂቕን 18 ካልኢትን ብዝኾነ ግዜ ብምዕዋት ተሸላሚ 5000 ናቕፋን ዋንጫን ወርቂ መዳልያ ዓመት ሙሉእ ኣብ ዝባኑ ዝመልሳ ማልያ ሻምፒዮን ዞባ ማእከል 2022 ክሽለም እንከሎ፣ ሚልክያስ ማእከለን ኣኽሊሉ ገብረሂወት ካብ ሰምበል ከኣ ናይ 3000፣ 2000 ናቕፋን ብሩር ነሓስ መዳልያን ብምሽላም ተኸቲሎምዎ ተዓዊቶም። ብጋንታ ኣስፔኮ ብ21 ሰዓትን 47 ደቂቕን 14 ካልኢት ብዝኾነ ግዜ ዕውትቲ ሻምፒዮን ዞባ ማእከል 2022 ኮይና ውድድራ ፈጺማ። ክቡራት ተዓዘብትና፣ ኣብ መወዳእታ ካብቶም ንሓበሬታና ኣኽቢሮም ዝተጸበዩና ንዕዉታት ማውንቴን ባይክን ዩዝን ከምኡውን ናይ ጁኒየር ደቂ ተባዕትዮ፣ ብዘይካዚ እውን ዳኮርሶ ደቂ ኣንስትዮ ዕዉታት ንዝኾኑ ኣዘራሪብናዮም ኣለና። ንምሉእ ምክትታል ናብኡ ነብለኩም። ሙሉእ ስመይ ሲልቫና ወልደሚካኤል። ጋንታ ምስ መን? ጋንታይ ጋንታ ሰራየር ሳዋ። መወዳድርተይ ጽቡቕ ነይሩ፣ ቁሩብ ንፋስ ብርትዓና ነይሩ። ኣብ መጻኢ ንፍዕቲ ተወዳዳሪት ኮይነ ናይ ኣፍሪቃ ተወዳዳሪት ክኸውን ደሊ። ውሳኔ ማለት ናይ ውልቂ ማእከል፣ ናይ ውልቂ ይወዳደር ዘሎ ዝነበረ ጸወታት እኳ ደሓን እዩ፣ ኣምላኽ ይመስገን። ኣብዚ ምጻኢ ከኣ ሸሎ ሓገዝ ኣይክገልጽ ይክእል። ያፌት ዳንኤል፣ ጋንታ ትጽቢት። ከመይ ነይሩ ውድድር ኣብተን ሰለስተ ቀዳም ኣብ ዝተኻየደ ዝሓለፈ ሻምፒዮን ዞባ ማእከል ተዓዊትኩም ብጋንታ ደረጃ ማለት እዩ። መወዳድርትኹም ከመይ ነይሮም? ኣብ መጻኢኻ ከመይ ይኸውን እቲ ውድድር ኢልካ ትሓስብ? ጽቡቕ ነይሩ ጸወታ ብጣዕሚ። ኤርምያስ ዕቑባይ ምስ ጋንታ ትጽቢት ወኪለ ዝጻወት ኣለኹ። ብጣዕሚ ጽቡቕ፣ ኣምላኽ ተሓዊሱ ኣብ ዝመጽእ ከምኡ የዋጽኣኒ። ኣምላኽ ተሓጊዝና ኣብቲ ላዕለ ደረጃ ክንበጽሕ። ኣምላኽ ሓግዝካ። ስመይ ሴም ኢዮብ፣ ምስ ጋንታ ሳይልና እየ ዘለኹ። ሕራይ፣ ኣብ ዝሓለፈ ዝተኻየደ ንሰለስተ ቀዳም ኣብ ዝተኻየደ ሻምፒዮን ዞባ ማእከል ናይ ማውንቴን ባይክ ማለት እዩ፣ ተዓዊትካ ኣለኻ። ከም ዝሪኦ ዘለና እውን ዋንጫ ከምኡ ድማ መዳልያ ሒዝካ ኣለኻ። መወዳድርትኻ ከመይ ነይሮም? እስከ እቲ ውድድር ከመይ ኢኻ ረኺብካዮ ነይርካ? ብጣዕሚ ጽቡቕ ነይሩ። ቁሩብ ፈታኒ ነይሩ ኣብ መወዳእታ ጸወታ። ደሓና ግን ጽቡቕ መኪትና ኢና ኩላና ጋንታ ኮይና። መጀመርያ ሽመይ ኬቨን ተኽለማርያም በሃል፣ ዘለኹዋ ጋንታ ድማ ጋንታ ጽንዓት። ሕራይ፣ ኣብ ናይ ሳልሳይ ዲቪዥን ከም ዝሪኦ ዘለና፣ ወላ ሻምፒዮን ዞባ ማእከል ናይ ሳልሳይ ዲቪዥን ኮንካ ኣለኻ። መወዳድርትኻ ከመይ ነይሮም? ኣብዚ ንኡስ ዕድመ እዚ ከምዚ ምዃንካ ንመጻኢ ቀጻልነትካ ከመይ ኢኻ ተውሕሶ? መወዳድርተይ ኣዝዮም ብርቱዓት እንድዮም። ካብ ማውንቴን ባይክ ሰጊረ ብምስዓረይ ድማ ኣዝየ ሕጉስ እየ። ንቐጻሊ ከምዚ ዓወት እዚ ይምነ ማለት እዩ። ሕራይ፣ እዚ ምጺኻዮ ዘለኻ መዳልያ ዋንጫ ንመን ኢኻ ትውፍዮ? መጀመርያ ንልዑል ፈጣሪ፣ ብድሕሪኡ ንኣሰልጣንየይ መምህር ተኽለማርያም ማለት እዩ። ብድሕሪኡ ድማ ንወላዲ ተኽለማርያም ጸጋይ ማለት እዩ። መጀመርያ ቴንኪዩ ነዚ ዕድል ዝመሃብኩም። ጸወታ ብጣዕሚ ጽቡቕ ነይሩ። ጽቡቕ ነይሩ። ሕራይ፣ እስከ ከመይ ክኸውን እቲ ውድድር ድሕሪ ሕጂ ዝመጽእ 2023? ከመይ ክትዳለዊ? እዚ ሒዝክዮ ዘለኺ ኸ ከመይ ቀጻልነትኪ ክውሕስ? 2023 ካብዚ ናይ 2022 ብልጽ ዝበለ ዓወት ሒዘ ክመጽእ እየ ዝደሊ። ሕራይ፣ እዚ ሒዝክዮ ዘለኺ ዋንጫታት ከምኡ ድማ ኣብ ናይ ክሮኖሜተርን ኣብ ናይ ቸርኪቶን ውድድር ኢኺ ተዓዊትኪ ዘለኺ። እስከ ብሓፈሻ ንመን ኢኺ ትውፍዮ? ዝውፈያ ንደቂ ጋንታይ፣ ምስ ደቂ ጋንታይ። መጀመርታ ቴንኪ ነዚ ዕድል እዚ ብምሃብካ ኤማዊ። በቃ ብሓጺሩ ጽቡቕ እዩ ነይሩ እቲ ጸወታ ከምቲ ዝተዓዘብኩሞ ማለት እዩ። ክዕወተሉ ክኢለ ማለት እዩ። ኣነ ከዓ ኣይሓመቅኩን፣ ደሓን እዩ፣ ጽቡቕ ተዛዚሙ ከዓ። ኣብ መጻኢ ከመይ ኢኻ ትኸውን? ዓመት 2023 እናኣትዋ ኣለና። ንመጻኢኻ ከመይ ኢኻ ምድላዋትካ ክኸውን? ኣብዚ 2023 በቃ ብዝሓፀረ ፅዒረ ማለት እዩ፣ ኣብ ናይ ዓበይቲ ሰጊረ ከም ዘለኹ ሒዘ ንክቕፅሎ ማለት እዩ፣ ዓወታተይ ንክቕፅሎ እዩ ዘሎ መደበይ ማለት እዩ። ሕራይ፣ ሒዝካዮ ዘለኻ ፅዋዓት ኣብ ናይ ሎሚ ዓመት ሻምፒዮን ዞባ ማእከል 2022 ንመን ኢኻ ትውፍዮ? ንኩሎም ጋንታይ፣ ንስድራ ቤተይ፣ ንኩሉ ቲፎዞይ። ምስ በዓል ከምቶም ዓበይቲ ዝበሃሉ ተቐዳደምቲ ኢኻ ተወዳዲርካ፣ ምዃ ተስፋ ዘለዎም፣ ኣብ መጻኢ ከመይ ክኸውን ናትካ ኩነተ ኣእምሮ? ደሓን እዩ፣ በቃ ምስቶም ዓበይቲ ተቐዳደምቲ ተመክሮ እንዳወሰድካ ካብኦም ማለት እዩ። ትሬንካ ብግቡእ እንዳተዳለኻ ማለት ዘይከኣል ነገር የለን። ጽዒርካ ንዓወት እዩ በቃ ኩሉ ነገር። ተስፋ ገብርካ ክዕወት ከም ዘለኹ ንክቕጽል ማለት እዩ። ኣብ መወዳእታ ዕዉታት ተቐዳደምቲ ናይ ገንዘብን ዋንጫን መዳልያን ሽልማቶም ካብ ዋና ኣካያዲ ስራሕ ዞባ ማእከል ኣቶ ዘርኢ ተወልደብርሃን፣ ሓላፊ ፋይናንስን ምምሕዳርን ዞባ ማእከል ኣቶ ተኬ ቀለታን ወኪል ሓላፊ ክፍሊ ባህልን ስፖርትን ዞባ ማእከል ኣቶ ሲራጅ ማሕሙድ ጃስርን ካልኦት ናይ ክብሪ ዕዱማት ሽልማቶም ተዓዲሎም። ስፖርታዊ ውድድር ጨንፈር ሚኒስትሪ ትምህርቲ ንዞባ ሰሜናዊ ምብራቕ ኣስመራ ሕጂ እውን ብውዕውዕ መንፈስ ይካየድ ኣሎ። ስፖርታዊ ውድድራት ኣብያተ ትምህርቲ ሰሜናዊ ምብራቕ ኣስመራ መበል ሓምሻይ ሰሙኑ ኣብ ሰለስተ ሜዳታት ማለት ኣብ ቤት ትምህርቲ ኣዱሊስ፣ ቤት ትምህርቲ ሞዴልን ቤት ትምህርቲ ካልኣይ ደረጃ ባርካን ብዝተኻየደ ሓያል ምትህልላኽ ዝተራእየ ውድድራት ቀጺሉ ውዒሉ። መቐጸልታ ካልኣይ ገጽ ውድድራት መባእታ ኣብ ሜዳ ኣዱሊስን ዳሉልን ቀጺሉ ኣብ ዝወዓለሉ ናይ መባእታ ውድድራት ካብ ሜዳ ኣዱሊስ ዶጎሊን መደበር 1-0፣ ተኽሊ ምስ ኢራፋይለ ድማ 0-0 ናይ ደቂ ኣንስትዮ ዝተረኽበ ውጽኢት እዩ። ናይ ደቂ ተባዕትዮ ከኣ ዶጎሊ ንመደበር 2-0፣ ኢራፋይለ ድማ ንተኽሊ 2-0 ብዝኾነ ውጽኢት ተዓዊተን ኣለን። ደቂ ኣንስትዮ ላልምባ ምስ ኣልኣመል ማይ ተስፋ ምስ ሞዴል 0-0 ብዝኾነ ውጽኢት ውድድረን ዛዚመን። ሜዳ ቤት ትምህርቲ ባርካ ኣብ ዝተሰላሰለ ግጥማት ምስ እንርኢ፣ ኣብ ኩዕሶ እግርን ዋንጫ መን ሓለፈት ግጥማት እዩ ተሰላሲሉ። ደቂ ኣንስትዮ ኣብ መንጎ ኣልኣመልን ዳሉልን ኣብ ዝተኻየደ ግጥም ዳሉል ንኣልኣመል 1-0 ብዝኾነ ውጽኢት ብምርታዕ ናብ ዝቕጽል ናይ ዋንጫ ግጥም ክትዘልል ከላ፣ ኣዱሊስ እውን ብግደኣ ንሞዴል 5-0 ብዝኾነ ውጽኢት ብምርታዕ ናብ ዋንጫ ክትሰግር ክኢላ ኣላ። ኣብ ናይ ደቂ ተባዕትዮ ድማ ኣልኣመል ንሞዴል 4-2፣ ኣዱሊስ ንዳሉል 1-0 ብዝኾነ ውጽኢት ረቲዐንአን ኣለዋ። ስለዚ በዚ ዝተረኽበ ውጽኢት መሰረት ዛዛሚ ናይ መን ዋንጫ ዓተረት ውድድራት ኣብ መንጎ ኣዱሊስ ዳሉል ናይ ደቂ ኣንስትዮ፣ ኣብ መንጎ ኣልኣመል ኣዱሊስ ድማ ምስ ደቂ ተባዕትዮ ንኽጠማጠማ ኣብ ሜዳ ባርካ ቆጸራ ሒዘን ኣለዋ። ከምኡውን ናይ ደረጃ ውድድር ኣብ መንጎ ሞዴል ኣልኣመል ደቂ ኣንስትዮ፣ ኣብ መንጎ ዳሉል ሞዴል ድማ ናይ ደቂ ተባዕትዮ ክካየድ እዩ። ብዘይካዚ ኣብ ሜዳ ባርካ ኣብ ዝካየድ ዘሎ ንዓይንኻ ዝማርኽ መሳጢ ውድድራት ኩዕሶ መርበብ፣ ኣዱሊስ ንኣልኣመል ኣብ ክልቲኡ ጸወታ 2-1 ብዝኾነ ውጽኢት ረቲዓታ። ኣብ መንጎ ዳሉልን ሞዴልን ኣብ ዝተኻየደ ድማ ዳሉል ንሞዴል ኣብ ክልቲኡ ጸወታ 2-0 ውጽኢት ተዓዊታትላ ኣላ። ኣብ ኩዕሶ ሰኪዔት ኣብ ዝተረኸበ ውጽኢት ድማ ብደቂ ኣንስትዮ ኣዱሊስ ንኣልኣመል 6-2፣ ሞዴል ንዳሉል ድማ 10-2 ክስዕረን ከለዋ፣ ኣብ ናይ ደቂ ተባዕትዮ ድማ ኣዱሊስ ንኣልኣመል 38-27፣ ሞዴል ንዳሉል ድማ 35-4 ብዝኾነ ውጽኢት ከም ዝረትዐን ህዝባዊ ርክባት ጨንፈር ሚኒስትሪ ትምህርቲ ንኡስ ዞባ ሰሜናዊ ምብራቕ መምህር ኣማኑኤል ሃብተገርግሽ ኣብ ጽሑፋቱ ገሊጹ። ግጥማት ሻምፒዮና ካልኣይ ዲቪዥን ዝሓለፈ ቀዳመ ሰንበት ቀጺሉ ነይሩ። ኣብ ምድብ ለ ተደላዲለን ዘለዋ ጋንታታት ኣብ ዝገበርኦ ጸወታ፣ ኣብ ሰዓታት ፍርቂ መዓልቲ ፈላሚ ግጥም ዘካየዳ ዕዳጋ ሓሙስ ምስ ገጀረት እየን። ኣብ መንጎ እዘን ጋንታታት ሓያል ግጥም እዩ ተኻይዱ። ይኹን እምበር ጸወታ ክዛዘም 1 ደቂቕ ምስ ተረፎ ዕዳጋ ሓሙስ ኣብ 90 ደቂቕ ብመንገዲ ናትናኤል ፍትሓዊ ሸቶ ብምምዝጋብ ዕዳጋ ሓሙስ 3 ነጥቢ ከሲባትሉ ወጺኣ። ኣብዚ ክሳብ ሕጂ ተኻይዱ ዘሎ ክልተ ጸወታ ዕዳጋ ሓሙስ 4 ነጥቢ፣ ገጀረት 1 ነጥቢ ኣዋሂለን ይርከባ። ቀጺሉ ዝተኻየደ ገዛ ባንዳ ምስ ጎዳይፍ ዝገበርኦ እዩ። ገዛ ባንዳ ቅድሚ ዕረፍቲ ብመንገዲ ሮቤል በየነ ኣብ 2:37 ደቂቕ ሸቶ ብምምዝጋብ 2-0 መሪሓ ንዕረፍቲ ወጺኣ። ድሕሪ ዕረፍቲ ዝተመዝገበ ሸቶ ስለ ዝነበረ ናይ ቅድሚ ዕረፍቲ ውጽኢት ብመሪሕነት ገዛ ባንዳ 2-0 ተዛዚሙ። ገዛ ባንዳ ንኻልኣይ ግዜ ኣከታቲላ ተዓዊታ፣ 6 ነጥቢ ድማ ኣዋህሊላ። ሳልሳይ ጸወታ ትራቮሎ ምስ መረብ ዝገበረቶ እዩ። መረብ ሰቲት ኣብ 18:27 ደቂቕ ካብ ሻም ብርሃኑ ዳንኤል መሓርን ብዘመዝገቦን ሸቶታት እያ 2-0 መሪሓ ንዕረፍቲ ወጺኣ። ድሕሪ ዕረፍቲ ኣብ ዝቐጸለ ጸወታ ትራቮሎ ተወዳዳርነታ ብምሕያል ኣብ 48:77 ደቂቕ ካብ ኢዮቤል ብርሃነ ዘመዝገበን ሸቶታት ምስ መረብ ሰቲት 2-2 ተመዓራርያ። ትራቮሎ ንዝነበረ ሃጓፋት ኣመዓራርያ ድሕሪ ምእታዋ፣ ኣብ 80 ደቂቕ ካብ ሃኒባል ኬሮስ ብዝረኸበታ ሸቶ ንጸወታ ካብ ድሕሪ ተበጊሳ 3-2 ብመሪሕነታ ዛዚማቶ። ትራቮሎ 6 ነጥቢ፣ መረብ ሰቲት 3 ነጥቢ ኣዋሂለን ድማ ዝርከባ ዘለዋ እየን። ሰንበት ኣብ ዝተኻየደ ናይ ምድብ ሀ ግጥማት ድማ ጸጸራት ምስ ኣልታሕሪር ገጢመን። ጸጸራት ኣብ 7ይ ደቂቕ ካብ ሚካኤል ሮዳስ፣ ኣልታሕር ድማ ካብ ሰሎሞን ዛይድ ኣብ 28 ደቂቕ ብዘመዝገቦ ሸቶታት 1-1 ንዕረፍቲ ኣምሪሐን። ድሕሪ ዕረፍቲ ኣብ ዝቐጸለ ጸወታ ድማ ጸጸራት ኣብ 58 ደቂቕ ካብ ሚካኤል ሮዳስ፣ ኣልታሕር ድማ ካብ ፋኒል ሰመረ ኣብ 67 ደቂቕ ብዘመዝገቦ ሸቶታት ጸወታ 2-2 ተዛዚሙ። ኣብዚ ክሳብ ሕጂ ተኻይዱ ዘሎ ግጥማት ድማ ጸጸራት 2 ነጥቢ፣ ኣልታሕር ድማ ናይ ሓደ ጸወታ 1 ነጥቢ ሒዘን ዝርከባ እየን። ቀጺለን ማይ ተመናይ ምስ ኣርባዕተ ኣስመራ ዝገበረቶ ጸወታ እዩ። ማይ ተመናይ ካብ ሚናስ ሙሴን ኪዳነ ዓንደማርያምን ኣብ 16ን 26ን ደቂቕ፣ ከምኡ ድማ ኣርባዕተ ኣስመራ ካብ ሮቤል ተኽለን ሳይሞን ሚካኤል ኣብ መበል 9ን 44 ደቂቕ ብዝረኸበተን ሸቶታት 2-2 ንዕረፍቲ ኣምሪሐን። ድሕሪ ዕረፍቲ ኣብ ዝቐጸለ ጸወታ ኣርባዕተ ኣስመራ ብዝገበረቶ ጻዕሪ ኣብ 90 ደቂቕ ካብ ናባይ ዳንኤል ብዘመዝገባ ሸቶ 3-2 መሪሕነት ሓዘት። ናይ ክልተ ግጥም ኣርባዕተ ኣስመራ 4 ነጥቢ፣ ማይ ተመናይ ድማ 2 ነጥቢ ኣዋሂላ ኣላ። ኣብ መወዳእታ ባሻውል ኣኽርያ ኣብ ዝገበሮ ጸወታ እንክረአ፣ ንዕረፍቲ ብዘይ ሸቶ 0-0 ኣምሪሐን። ድሕሪ ዕረፍቲ ኣኽርያ ኣብ 58 ደቂቕ ካብ ዓድል መሓመድ ሳልሕ ብዝረኸበታ ሸቶ 1-0 መሪሕነት ሒዛ እንተነበረት፣ ኣባሻውል ብዝገበረቶ ጻዕሪ ድማ ኣብ 77 ደቂቕ ካብ ኣማኑኤል በረኸት ብዘመዝገበላ ሸቶ ምስ ኣኽርያ 1-1 ተመዓራርያ። ጸወታ ድማ 1-1 ተዛዚሙ። ኣባሻውል ናይ ክልተ ጸወታ 4 ነጥቢ፣ ኣኽርያ ድማ 2 ነጥቢ ኣዋህሊለን ዘለዋ እየን። ግጥማት ኩዕሶ እግሪ ሻምፒዮና ካልኣይ ዲቪዥን ዝመጽእ ዘሎ ቀዳመ ሰንበት ክቕጽል ምዃኑ ህዝባዊት ርክባት ፌደሬሽን ኩዕሶ እግሪ ዞባ ማእከል ለተብርሃን ወልደ ኣረጋይ ኣብ ጽሑፋ ገሊጻ። ኣብ ዞባ ጋሽ ባርካ ንጥፈታት ስፖርት ንምድንፋዕ ተራ ኮምን ኣካላት መንግስትን ክዓቢ ከም ዝግባእ ጨንፈር ስፖርት ናይቲ ዞባ ኣብ 15 ታሕሳስ ኣብ ዘቃንዖ ዓመታዊ ገምጋም ስራሕ ተገሊጹ። ኣብቲ ዞባን ፌደሬሽናት ወከልቲ ባህልን ስፖርትን ኣብ ንኡስ ዞባታት ኣካላት መንግስትን ግንባርን ዝተሳትፎ ገምጋማዊ ኣኼባ ንሓፈሻዊ ኩነታት ስፖርት ኣብ ንኡስ ዞባታት ንምሕያል ዝውሰዱ ዘለዉ ዝተፈላለዩ ተበግሶታትን ዝምልከት ዝርዝራዊ መብርሂ ብወከልቲ ስፖርትን ሓለፍቲ ፌደሬሽናትን ክቐርብ እንከሎ፣ ኣብ መብዛሕትኡ ከባቢታት ፌደሬሽናት ኮሚቴታትን ስፖርት ንኽመርሑ ዝምዘዙ ሰባት ካልእ ዕማም ዘለዎም ብምዃኖም፣ ንጥፈታት ስፖርት ከም ተደራቢ ስራሕ ስለ ዝቑጸር፣ ኣብ ተግባሩ ዕንቅፋት ከም ዝረአ ብምጥቃስ፣ ዘይምቹእነት ትሕተ ቅርጺ፣ ዋሕዲ ዕጥቅን ባጀትን ንንጥፈታት ስፖርት ከምቲ ዝድለ ንኸይስጉም ዝዕንቅፉ ሕጽረታት ምዃኖም ተገሊጹ። ዋና ዳይሬክተር ክፍልን ባህልን ስፖርትን ዞባ ጋሽ ባርካ ኣቶ እድሪስ ሳልሕ፣ ከም ኣብ ካልኦት ልምዓታዊ መደባት ንጥፈታት ስፖርት ንምድንፋዕ ዕዙዝ ኣበርክቶ ኮምን ኣካላት መንግስትን ወሳኒ ምዃኑ ብምግንዛብ፣ ኣበርክቶም ንምዕባይ ዝተፈላለዩ ተበግሶታት ክውሰዱ ከም ዝጸንሑን ንጥፈታት ስፖርት ኣብ ዞባ ጋሽ ባርካ ናብ ብዙሕ ንኡስ ዞባታት ክዝርጋሕ ምኽኣሉ መርኣያ ናይቲ ክግበር ዝጸንሐ ጻዕሪ ምዃኑን ብምጥቃስ፣ ኣብ ዞባ ጋሽ ባርካ ምስ ህሉው ዓቕሚ ንኡስ ዞባታትን ትሕተ ቅርጽን ዝሳነዩ መደባት ስፖርት ተታሒዞም ብዕቱብ ክዕየየሎም ከም ዝግባእ ኣረዲኡ። ኣብቲ ዞባ ዘሎ ዕቑር ጸጋታት ኣትሌቲክስ፣ ጂኦግራፍያዊ ኣቀማምጣ ከተማታትን ዓድታትን ከምኡ እውን ብቕዓት መንእሰያት ብግቡእ ክምዝመዝ ከም ዝግባእ ዝጠቐሰ ሓላፊ ጨንፈር ስፖርት ዞባ ጋሽ ባርካ መምህር ተስፋይ ተኬ ብወገኑ፣ ኣብ ዝሓለፉ ዓመታት ብሓፈሻ ኣብ 2022 ድማ ብፍላይ ንጥፈታት ስፖርት ንምብርባር ዝተወስዱ ተበግሶታት ኣተባባዒ ውጽኢት ከም ተረኽቦም፣ ዝርግሐ ዓይነታት ስፖርት ናብ ርሑቕ ከባቢታት ክሰፍሕ ከም ተኻእለን ብምምልካት፣ ስፖርታዊ ንጥፈታት ንምድንፋዕ ምውህሃድ ኣካላት መንግስትን ግንባርን ብሓፈሻ ተራ ኣመሓደርቲ ኮምን ድማ ብፍላይ ክዓቢ ኣተሓሳሲቡ። ኣብ መዛዘም ናይቲ ገምጋም ጸሓፊ ህግደፍ ዞባ ጋሽ ባርካ ኣምባሳደር ማሕሙድ ዓሊ ጃብራ ብዘመሓላለፎ መልእኽቲ፣ ስፖርት ንዝሰፍሐ ክፋል ሕብረተሰብ ብሓፈሻ፣ ንመንእሰያት ድማ ብፍላይ ዝጸሉ ዓውዲ ብምዃኑ፣ ገዚፍ ማልን ንቑሕ ተሳትፎ ኣካላት መንግስትን ሕብረተሰብን ከም ዘድልዮ ብምጥቃስ፣ ስፖርታዊ ንጥፈታት ኣብ ኩሉ ከባቢታት ዞባ ጋሽ ባርካ ክባጻሕን መንእሰያት ኣብ ዘድምዕሉ ዓውዲ ዝነጥፍሉ ባይታ ንምፍጣር ዝተጀመሩ መደባት ብዝለዓለ ክድፋኣሎም ኣዘኻኺሩ። ኣብ ዝተፈላለዩ ንኡስ ዞባታት ዞባ ጋሽ ባርካ ኣብ ንጥፈት ንዝጸንሑ ኣካየድቲ ኣካል ፌደሬሽናት ስፖርት ንምትካእ ዝዓለመ ምርጫ ከም ተኻየደ ወከልቲ ኤሪና ከካቦቱ ሓቢሮም። ብመሰረት እቲ ካብ 6 ክሳብ 9 ታሕሳስ ኣብ ትሕቲ ሓያል ውዳበ ንዕቤት ስፖርት ዝብል ቴማ ዝተኻየደ ምርጫ፣ ኣብ ንኡስ ዞባታት ኣቑርደት፣ ሃይኮታ፣ ባረንቱ፣ ድገ፣ ሞጎሎን መንሱራን ንዝሓልፉ 5 ዓመታት ኣብ ዓውድታት ኣትሌቲክስ፣ ኩዕሶ እግሪ፣ ቅድድም ኣግማል፣ ኩዕሶ መርበብ፣ ኩዕሶ ሰኪዔት፣ ቅድድም ብሽክለታን ክነጥፉ ዝጸንሑ ኣካየድቲ ፌደሬሽናት ብሓደስቲ ክትክኡ እንከለዉ፣ ኣብ ናይ ስራሕ ግዜኦም ዝተሰላሰሉ ስፖርታዊ ንጥፈታት ዝምልከት ገምጋም ተኻይዱ። ዋና ዳይሬክተር ክፍሊ ባህልን ስፖርትን ዞባ ጋሽ ባርካ ኣቶ ኢድሪስ ሳልሕ ብዛዕባ እቲ ኣብ ንኡስ ዞባታት ዝተገብረ ጉባኤን ዝተኻየደ ምርጫን ኣመልኪቱ ኣብ ዝሃቦ ሓበሬታ፣ ኣቐዲሙ ምስ ትሕተ ቅርጽን ጸጋታትን ንኡስ ዞባታት ዝሳነዩ ዝተፈላለዩ ስፖርታዊ ንጥፈታት ክሰላሰሉ ከም ዝጸንሑን ዝቖማ ፌደሬሽናት ኮሚተታትን ልዑል ኣበርክቶ ክገብራ ከም ዝጸንሓን ብምጥቃስ፣ ዝተመርጹ ሓደስቲ ኣካየድቲ ፌደሬሽናት ኣብ ዝነጥፍሉ ዓውዲ ዘለዉ ድኽመታት ኣብ ምቅላል ኣበርቲዖም ክሰርሑ ኣዘኻኺሩ። ኣመሓደርቲ እተን ምርጫ ዘካየዳ ንኡስ ዞባታት ብወገኖም፣ ሓለፍትን ኣካየድትን ፌደሬሽናት ኮም ማእከል ዝገበሩ ምስ ሓፈሻዊ ኩነታት ከባቢኦም ዝሳነ ስፖርታዊ ንጥፈታት ከተግብሩን ኣታዊታት ስፖርት ንምድንፋዕ ኣበርቲዖም ክሰርሑን ኣተሓሳሲቦም። ዝኸበርኩም ተዓዘብቲ፣ ንሎም ሰሙን ዝተዳለወ ሰሙናዊ ፍጻመታት ስፖርት እዚ ክትከታተሎ ዝጸናሕኩም ነይሩ። ስለ ምክትታልኩም ኣዚና ነመስግን። ዝመዘሎ ሰሙን ይከውን ምርኻብና። ክሳብ ሽዑ ግን ሰላም።